Hello, good morning. ደሓን ዲኻ ቃሎ? ኣንታ ተስእ ባውጊሒ። ከመይ ኣለኻ? እንታይ ክወጾ? እሺ፣ ወዲኺ እኮ ዋሕዲ። ደሓን ዲና ጥዕና? ጥዕና ኩሉ ጽቡቕ ኣሎ። እንታይ ኣለ ሓድሽ ክብለካ ኢለ? እዋ። ወላ ሓንቲ የለን፣ ግፋ ወዲ ግፋ፣ ገዛዕ ምዕሻግ፣ ኣብ ኩሉ ከተማታት ኤርትራ፣ ኩሉ ገጠራት ኤርትራ እዩ ዘሎ፣ ወላ ሓንቲ ካልእ የለን። ማለት እዚ ንሰምዖ ዘለና ሲ ዘሐጉስ ኣይኮነን፣ ብጣዕሚ ዘፍርሕ ነገር እዩ። ዘፍርሕ፣ እወ፣ እንታይ ደኣ፣ ትጽበዮ ኢኻ። ምስቲ ግዜ ምንውሑ ናይ ኲናት መንፈስ ሃዋህው ብምህላው፣ ከምዚ ከም ዝስዕብ ሲ ዘጠራጥር ኣይኮነን። ሕጂ ሓንቲ እንዶ ክሓተካ፣ እዚ ወታደራት ናይ ኢትዮጵያ ናብ ኤርትራ ኣትዮም ኣብኡ ተወግኡ ድዮም ዋላ ክቃለስዎ ዝኣተዉ ድዮም ይረኣዩ ኣለዉ ይበሃል፣ ሓቂ ድዩ? ሆስፒታላት ንሶም እዮም ኣዕለቕሊቖም፣ ኣብ በዓል ጋሽ ባርካ ካልኦን ከተማታትን። እዋ። ወተሃደራዊ ሓይሊ መፅያ ከዓ በዓል ጾረና፣ ጋሽ ባርካ ንሶም እዮም ኩሎም ዘለዉ። ጎቢኦም እዮም እቲ ዓዲ። እቲ ወለዶ ናይ ኤርትራ ከዓ ሰነይቲ ኩሎም ክመፅእ ኣይክእልን እዩ። እዚ ዝኾነ ኮይኑ ሓውኻ ኣጥፊእኻ ንፀላኢ ተሓቋቒፍካ ሃገርካ ምጥፋእ እዩ። ባዕልኻ ኣምፂኻስ ባዕልኻ ተፋንዋ ኣለኻ። ከምዚ ዓይነት ታሪክ የለን ኣብ ዓለም። ኦኬ፣ ኦኬ። እስከ ቁሩብ እቲ ኩነታት ሓብረኒ። ከመይ ኣሎ ኣስቤዛ? ከም ቀደምኩም ዘለኹም ዋላ ተቐየረ ነገር እንታይ ኣሎ? ዋጋታት ወሲኹ ዶ? ቅድም ቅድም እንታይ መሲልካ? እዚ ዓቕሚ ሰብ ዝበሃል የለን። ካብ ሽማግለ ሒዙ ኩሉ ከይዱ እዩ። እቲ ዝርከቡ ከዓ ነጋዳይ ቤተ ንግዲ ሰዓት እዩ። ወድኻ ይረከብካን ንኾብሊሉ እናበልካ ኣብ ደገ ድርበ በዚሑ። ዘይምርፃእ ዓቕሚ ሰብ የለን፣ ደፍሪ ከዓ የለን፣ ኣፍራይ ስለ ዘየለን ብቐደሙ ናይ ተሰኒፈ የተዓፀ ሕና ክብሪ መሊኡ። ዘይንሱ ግን እንታይ መሲልካ? እቲ ኩነታት ኣየድልን ነይሩ። ሕቶ እዚ ናይ ኤርትራን ትግራይን ወላ ሓንቲ እያ ሳዕብያ ትባእስ ኣይነበረታን። ኮይና ኣብ ኮነ ከዓ እቲ ህዝቢ ክቃወሞ ነይርዎ፣ ተቐቢልዎ። ብዋጋ ናይቶም ካልኦት ይኺዱ ወይ ከነጥፍኦም ኣለና ዝብል ኣዘራርባ ነይሩ። ሕጂ ግን መን ንመን እዩ ከጥፍኦ? ኣብ ነብስኻ መፅእ። ኣብ ነብስኻ ስለ ዝመፅእ ሕጂ እወ። ኢሉ መዓኮር ክሓሉ ኢሎሞ። እዚ ዘረቕረቕ ኮይና ኣብ ክብሪ ዋጋና መሊኡ፣ ግን ዓዳጋይ ከዓ የለን፣ ተገልጋላይ ሰብ የለን። እወ። እቲ ሸቃጣይ እውን ኣብያተ ንግዲ ኩለን ተዓፅየን እየን። ኣገልግሎት ዝበሃል የለን፣ ኣብያተ ዓዳጊ ዝበሃል ከዓ የለን። ከምዚ ገለገለ ደስ ዘይብል ስእልታት ንሪኦ ዘለና፣ ስእሊ ናይ ምሩኻት ንርኢ ኣለና። ክንደይ ህዝቢ ይሃልቕ ከም ዘሎ ንርኢ ኣለና። ሕጂ ንስኻ ኣስመራ ስለ ዘለኻ፣ ኣብ ኣስመራ ዘሎስ እዚ ኩሉ ዝካየድ ዘሎ ይርእዮ ዶ፣ ይከታተሎ ዶ፣ ይፈልጦ ዶ? ካባኻ ንላዕሊ 100 ካብ 100 ቴሌቪዥናት ትከታተሎ፣ ሬድዮታት ትሰምዖ ኣሎ። እቲ ትፅቢት ከዓ ይፅበዮ እዩ። ምክንያቱ ድልየት ከም ዘይብሉ፣ ንሶም ዕላማኦም ዋግኡ ከም ዘለዎም ንፁር ገይሩ ሰብ ዝፈልጦ እዩ። ንሕና እኮ ቅድሚ ሕጂ ነጊርናካ ኢና። ኣሕዋትና ምዃኖም ይፈልጥ ህዝቢ ኤርትራ ፅቡቅ ገይሩ ይርድኦ እዩ። ዓሌታት ናይ ኤርትራ ኣብኡ ኣለዋ፣ ኣብዚ ኣለዋ። ጥር ኢላ ትግራይ ኣብኡ ዝበቆለት ኣይኮነትን። ብፍላይ ምዕራብ ትግራይ ናይ ኤርትራ እዩ። ኤርትራውያን እዮም ቆዩ ኣቑሞሞ። ስለዚ ግን ኣብ ኤርትራ እንታይ ኣሎ መሲልካ? ክልተ ኢና ንኽፈል፣ ናይ ዜግነት ሕቶን ናይ መበቆል ሕቶን ዝቖመት ስለ ዝኾነት ኤርትራ። እቲ ቀንዲ ወደባት መበቆል ንታሕቲ ገፁ ከይዱ፣ ንበዓል ትግራይ ገፁ ይኸይዱ። እቲ ዜጋ ዝመፀ በዓል ቱርኪ ድሒሮም ዝመፁ ጥልያን ዝመፀ ወለዶ እዩ ነቲ ሓደ ዝወግኦ ዘሎ። እቲ ዜጋ ኣንፃር እቲ መንነታዊ መበቆል እዩ ዝወግኦ ዘሎ። ሕጂ ንሕና ኤርትራ ብኤርትራውያን ትቑም ክንብል ከለና ናይ መንነት ኤርትራ እምበር ናይ ዜግነት ኤርትራ ኣይኮነን ደሊና ዘለና። ዜጋታት እዮም ሕጂ ክሕውስዋ ዝደልዩ ዘለዉ። ስለዚ ኣብዚ ስለ ዝኾነ ኣብ ክልተ እዩ ተኸፊሉ ዘሎ። ሓደ ነብሱ ክውጁ ይደሊ፣ ግን ትግራይ ክትጠፍእ ይደሊ ኣሎ። ታሪክ ኣለዎ። ናይ ታሪክ ሕቶ እዩ። ከምዚ ገይሮምና ነይሮም፣ ከምዚ ፈጢሮም። ድምፅኻ ጠፋእኒ። ኣለኻ ዲኻ? ሄሎ? ኣብ መንጎ ጠፊኣ ጸኒሓ። እዋ። እዋ። እንታይ ክብለካ ደልየ መስለካ? ኣብዚ ሰዓት እዚ ሲ ንሕና ምስ ኢትዮጵያ ኮይንና፣ ምስ ኢትዮጵያ ክብለካ ከለኹ ኣብይ ኣሕመድን እቲ ሰራዊቱን ናብ ትግራይ መጥቃዕቲ ንኸፍት ኣለና። ተረዲኻኒ? ሕጂ ነዚ ህዝቢ እዚስ ከመይ ይቕበሎ ኣሎ? ኣብ ኤርትራ ዘሎ ህዝቢ ሲ ከመይ ዝሪኦ ዘሎ? እዚኣ ክፈልጥ ደልየ። ትቕበልዎ ዲኹም? ሕጂ እኮ እብለካ ኣለኹ። ኣብ ክልተ እንዲኻ ተመቒልካ ነርካ። ሕጂ ግን እቲ ቀንዲ ኣብ ነብስኻ ምስ መጸት ከኣ፣ ኣብ ድባርባ ሃሉ ዋላ ኣብ ኣስመራ ሃሉ ኣብ ነብስኻ ስለ ዝመጸት ከኣ፣ ንዋጋ ንኽትከፍለሉ ቁሩብ ስለ ዘይኮንካ፣ ንጹር ዝኾነ ኣብ ሓደ እዩ ዝመጽእ ዘሎ እቲ ሰብ ዘይምቕባል። ብሓፈሽኡ ነቲ ኲናት ኣይተቕበል። ስለዚ ኣብ ነብስኻ ወድኻ ረክብ፣ ጓልካ ረክብ ክብለካ ቁሩብ ሕሰቦሞ። ስለዚ ኣብ ነብስኻ ስለ ዝመጸት ዝቕበሎ የለን ሎሚ። ካብ ዝሰሓተ ካብ ዝለዓለ። ካብ ኮነ ግን ነብሱ ሰብ ከውጽእ ጥራይ ዝጽዕረሉ መገዲ ስለ ዘየለ እዩ እምበር፣ ሎሚ ካብቲ ናይ ቀደም ፍልይ ዝበለ ባህሪ ኣምጺኡ ኣብ ዝሓዝን እምበር ቅልል ዝብል ኣይትርእን ኢኻ። ተረዲእኒ። ኣብዚ ሰዓት እዚ ሕጂ እስከ ምናልባት ቁሩብ ሓበሬታ ኮይነን፣ ኤሌክትሪክ ኣለኩም ድዩ? ቴሌፎን ከም ዝሪኦ ዘለኹ ደዊለልካ ኣልዒልካ ኣለኻ፣ ሎራ ሰርሕ ኣሎ ማለት እዩ። እንታይ ኣሎ ተቐየረ ነገር? የለን። ኣብቲ ናይ ቀደም ሕጂ መናብሮና ንሱ እዩ። ህይወት ኮ ንሱ እዩ። ንሱ እዩ ምሽ? ኣብኡ እዩ ጸኒሑ። ኣብቲ ኤሌክትሪክ ከይዳ፣ ልቺ መጽያ፣ ማይ ተሳኢና፣ ኣስቤዛ ምጉዳል፣ መናብሮ ምጉዳል፣ ንሱ እዩ። ለውጢ ዝመጸ የለን። እቲ ናይ ሃዋህው ናይ ኲናት ከኣ ንሱ እዩ ጸኒሑ። ሕጂ ግን ዝያዳ ዓቕሚ ሰብ እናጎደለ ከይዱ፣ እቲ ስድራ ቤት ከኣ እናተበታተነ፣ ኣብ መወዳእታ ናይ ዓሌት ምጽናት ይኸይድ ስለ ዘሎ እዩ እምበር፣ ኣብ መናብሮ ዝመጸ ለውጢ የለን። ብደገ ድጎማ እዩ ክነብር ጸኒሑ ህዝቢ፣ ፍርይነት ውሽጣዊ ኣይነበረን። እሱ እዩ ነይሩ እቲ ህይወት። ህይወት ከኣ ንሱ ብኡ እዩ ዝቕጽል ዘሎ። ግን ሓደ ፍልይ ዘብሎ እቲ ናይ ሰብኣዊ ዓቕሚ ይጓደል ስለ ዘሎ፣ ኣብ ኲናት ኣቱ ስለ ዘሎ ጥራይ። እዚ ካብ ደገ ዝፍኖ ሜድያታት፣ መልእኽትታት፣ ቴሌቪዥናት፣ ራድዮታት ይመጸኩም ኣሎ ድዩ ከምቲ ልሙድ? እዋ፣ ኣሎ። ትከታተልዎ ኣለኹም? ኩሉ ሰብ ዝዝርግሕ፣ እዋ። ኦኬ። ሶ ንዓኻትኩም ሲ ወላ ሓንቲ ሓድሽ ነገር የለን ማለት እዩ? የለን፣ ለውጢ የለን። ኣብቲ ህይወት ጥራይ እቲ ናይ ክትትል ናይ ዝያዳ ጻዕቂ ገዛ ገዛ ኣቲኻ ጥሪት እናሓዝካ ከብቲ ገዛ እናዓሸግካ ብምዃኑ፣ ኣብ ኩሉ ሓባራዊ ብምዃኑ፣ ቀደም ኣብ ካልእ ኢኻ ገጠራት ከድና፣ ሎሚ ግን ከተማ ምድያቡ ኢኻ ዝረኣየካ። ዝበዝሐ ዓቕሚ ሰብ ኣብ ገዝኡ ይጸንሕ ነይሩ። ሕጂ ብዓይንኻ ወታደራት ኢትዮጵያ ጦር ሰራዊት ዝረኣኻዮም ኣለዉ ውሽጢ ኤርትራ? እወ፣ ወላ ክሓልፍ ትማሊ ሓውታ ክሓልፍ ነይሮም፣ ዝሕኒኻ እዩ። ኦኬ። ናይ ምፅወረና ሸነኽ። ትማሊ እዮም ፈለማ ግዜ ብኡ ከይደ ነይሮም፣ ሓውታ ከይደ ነይሮም። እወ። እሱ ተዓዚበ እምበር፣ ቅድሚ ሕጂ ኣይረኣኹን ነይረ። ኦኬ። ሎሚ ሰንበት ቅድሚ ቀትሪ ኢና ንዕልል ዘለና ኣነ ንስኻን። ምናልባት እቲ፣ ኦኬ፣ እቲ ኖርማል ነባሪ ሰብ ሲ ደሓን። እቲ ተጋዳላይ ናይ ህዝባዊ ግንባር ነዚ ክርኢ ከሎ እንታይ ይብል ኣሎ? ዋላ ሓንቲ ዝብሎ ነገር የብሉን። ዝገብሮ ከዓ የብሉን እኮ። ካብ ምሕማይ ተኣኪብካ ምዕላም። ሕጂ ግን ፍርሒ ብኩሉ እያ ነጊሳ። ከም ሰቡ ይፈርሕ። ኣብ ደቁ ነብሱ ስለ፣ ኣብ ደቁ ስለ ዝመፀ ይፈርሕ። እቲ ነገር ክውዳኣሉ ደሊ፣ መን ወዳኣሉ ግን ብዘየገድስ። ዝኾነ ኹን ተቐባልነት ዘይብሉ ጉዳይ ብምዃኑ ምቕደሙ እውን ትሒዙ ኢሉ ክዛረበሉ ከዓ ኣይደልን። ኣብ ቴሌቪዥን ኤርትራ እዚ ኣብ ወፃኢ ዘሎ ህዝቢ ኤርትራ ስእሊ ናይ ፕረዚደንት ኢሳያስ ኣልዒሎም እሱታት የርእዩኹም ዶ ኣለዉ? ምስ ናይ ደገ ሃልኪ እምበር ኣብ ውሽጢ የለን። እዋ። እወ፣ ኖ፣ ኖ፣ ማለት እቲ ሰብ ከመይ ይቕበሎ ኣሎ ከምዚ ክርኢ ከሎ? ኣይለምድዎን፣ ኣድቨርታይዝ ምዃኑ ዝፈልጦ እንዲ። ብህይወቱ ምድንጋር ኣብ ርእሱ ምዃኑ ስለ ዝፈልጦ ሓድሽ ነገር ኣይኮነን። እዚ ከዓ ንዕኡ ዝፀንሐ ተለምደ ስለ ዝኾነስ ኣይዛረበሉን እዩ። ብዙሕ ክትተዓሻሸወሉ ትኽእል መገዲ ከዓ የለን እኮ ንሱ። ምኽንያቱ ልምዳዊ ነገር ሲ ከም ልሙድ ኢኻ ቆፂርካ እኮ ትሓልፎ። ግን ተለሚዱ እዩ ንሱ። ኦኬ፣ ኦኬ። ሕጂ እንታይ እየ ክፈልጥ ደልየ መስለካ? ሕጂ ሙሉእ ዓለም ዘሎ ህዝቢ ኤርትራ ብፍላይ ኣብ ወፃኢን ኣብ ውሽጥን ዝሰምዓና ስለ ዘሎ፣ ነዚ ኣብ ደገ ዘሎ ህዝቢ ኣብዚ ሰዓት እዚ ኣብ ጎኒ መንግስቲ ኤርትራ ኣለኹ፣ እዚ ዝግበር ዘሎ ጽቡቕ እዩ፣ ክቕጽል ኣለዎ፣ ወያነ ክጠፍኡ ኣለዎም፣ ገለመለ ዝብል መዓት ኢና ንርኢ ዘለና ኣብዚ። እንታይ መልእኽቲ መተሓላለፍካሎም እስከ ንገረኒ፣ ካብ ውሽጢ ዓዲ ኮይንካ ሕጂ። ክስታይ እንድዩ፣ ህላውነት ናይ ህዝቢ ኤርትራን ሃገር ኤርትራን ትማሊ ኣብ ናጽነት፣ ሕጂ ከኣ ንድሕነት ኤርትራ ዝያዳ ህላውነት ናይ ትግራይ ዓቢ ነይሩ። ትማሊ እውን ካብ በዓል ናይ በዓል መን እዩ ሽሙ ኣምጻለይ፣ እዚ ማህዲ ወሪሩ ዝነበረ ንኤርትራ ደጥፍ ዝነበረ እስላማዊ ምንቅስቃስ ዝገበረ ደድሓና እውን ናይ ኣክሱም ኪንግዶም እዩ ነይሩ። ሕጂ ንሱ እንተደይህሉ ከዓ ኣብዚ ምበጻሕናን፣ ምስ ንግስነት ናይ ድባርባ ኮይኖም እዮም ኣንጻር ቱርኪ ማህዳውያን ተቃሊሶም። ሕጂ እውን ንሳ እያ እኮ ታሪክ ተደጊማ። ምስ ናይ ዕብለላ ኣምሓሩ ኣንጻርነት ህላውነት ናይ ኤርትራ ክትወሓስ ዝኸኣለት ትማሊ ቅድሚ ሕጂ ንዛረበሉ ዘለና ንሱ እዩ ተደጊሙ። ንሳቶም እዮም ከዓ ኣረጋጊጾም እምበር ንስኻ ኣይኮንካን ኣረጋጊጽካዮ። ስለዚ ንሓንሳእ እንታይ ንብል መሲልካ ወያነ ትብል፣ ንሓንሳእ ከዓ ሓይልታት ምክልኻል ትግራይ ትብል። ሓደ ብምርጫ ዝመፀ ስለ ዝኾነ ሓይልታት ምክልኻል ትግራይ ኢልካ ተፀዋዕካ ይሓይሽ እምበር ንሓደ ፖለቲካዊ ኣመፃፅኣ ዘለዎም፣ ፖለቲካዊ ኣቃውማ ዘለዎም፣ በቲ ፖለቲካዊ ኣቃውማ ተፀዋዕካ፣ ወተሃደራዊ እንድሕር ኮይኑ ወተሃደራዊ፣ ክልላዊ መንግስታት እኮ ክልተ እዩ ዝኽፈል። ክልላውን ማእከላይ መንግስትን እዩ ዝበሃል። ስለዚ ተቃውሞን ቂም ካሊእ እዩ፣ ፅልኢ ካሊእ እዩ፣ ፖለቲካዊ ኣቃውማ ከዓ ካሊእ እዩ። ስለዚ ብፖለቲካዊ ኣቃውማ ነገራት ክትሪኦም ክትክእል ኣለካ እምበር ፀሊእካዮ ከከም ዝመስለካ ሽም፣ ብፍላይ ዋላ ኣብ ኤርትራ እንድሕር ትርእዮ እሞ ወዲ ሃብተ ክስታይ ወገናዊ ነገር እዩ። በቲ ናይ ፌደራል ዝዛረብዎ ዜና ብኡ እዮም ዝዛረቡ። ሕጂ ወገን ሒዙ እዩ በዓል ሰና ገለ እንድሕር ርኢኻ ናይ መን እየን፣ ኩለን ነናተን ክስታይ ኣለዎ። ዋላ ኤረና ከይተረፈ ፀግዒ ናይ መን ሽሙ እዮም፣ ናይ ፌደራል እዮም። ዋላ እቲ ኩሉ ስራሓቶም እንድሕር ርኢኻ ዝፈሊ ነገር የብሎምን። ግን ንሓደ ፖለቲካ ብፖለቲካዊ ዓይኒ ክትጥምቶን ክትሪኦን ኣለካ። ምክንያቱ ህዝቢ ትግራይ ንዑ ዝመርፆ መንግስቲ መሪፁ እዩ። ክልላዊ ከዓ ይበሃል። ቅንጭል ኣቢልካ እቲ ውድብ ነበረ ትማሊ ህወሓት ኣብ መንግስቲ ስለ ዝመፀ ብህወሓት ኢልካ ክትፅውዖ ፅልኢ ዝበሃል ፖለቲካዊ ኣቃውማ ኣይኮነን። ስለዚ ናቶም ቃልሲ ትማሊ፣ ናቶም ቃልሲ ካብ ትማሊ ክሳብ ሎሚ ፍትሓዊ ቃልሲ እዩ። ዞባዊ ውሕስነት ዘምፅእ እዩ ከዓ። እወ፣ ሕጂ ካባኻ እንታይ እየ ደልየ መስለካ? ዘለካ መልእኽቲ ናብዚ ኣብ ደገ ዝነብር ኤርትራዊ እንታይ ዓይነት መልእኽቲ ክትመሓላልፈሉ ምደለኻ? ዝነበረን ዘሎን ኣብ ታሪኽ ዓለም ተራእዩ ዘይፈልጥ ሓንቲ ውሕስቲ ዓለም ንክቐውሙን ህዝባዊ መንግስቲ ክቐውሙን እዩ ዕላማኦም። ንሱ ስለ ዝኾነ እውን ከዓ ምስቶም ኣንጻርና ከም ዝሰርሑ ዘይቃደው ዘለዉ ንሱ እዩ ከዓ ክዕወት ኣብ መወዳእታ። ስለዚ ጽልኢ ክተርፍ ኣለዎ። ከም ዝበልካኒ ኩሉ ኣብ ደገ ዝካየድ ዘሎ፣ ኣብ ዝካየድ ዘሎ ኲናት፣ እዞም ዝረኣዩ ዘለዉ ምሩኻት፣ ክንደይ ሰብ ኤርትራዊ ረግፍ ከም ዘሎ፣ እዚ ኩሉ ትከታተልዎ ኢኹም፣ ትፈልጥዎ ኢኹም፣ ንዓኻትኩም ሓድሽ ኣይኮነን፣ ምሽ? ኣይሰማዕኩኻን። እዋ። እወ፣ ትሰምዕዎ እዋ፣ ኢኹም። እዋ። ኦኬ፣ ኦኬ። ንሳ ክፈልጥ ደልየ። የቐንየለይ፣ ክብረት ይሃበለይ። ቴንኪው ደፊርካ ኣብዚ መጺኻ ክትዛረብ ምኽኣልካ። ባይ። ደዊለ ደሃይ ክሰምዕ ክፍትን እየ፣ ኦኬ? ኦኬ። Thank you so much. Thank you. إذاعة إرينا، صوت مستقل لإريتريا.